ሕርቃን። ካብ ሕርቃን ርሓቕ። ምኽንያቱ ልዕሊ ማንም ሰብ ንስኻ ኢኻ ክትጉዳእ። ንስኻ ትሓርቆ ንሰብ ሕርቃን እዩ። እቲ ስምዒት ግን ንዓኻ እዩ ሃሳዪ፣ ንማንም ኣይኮነን። ሓቅነት እንተለካ ኣይትሕረቕ፣ እንተ ተጋጊኻ ኸኣ ኣይትሕረቕ። ምኽንያቱ ተተጋጊኻ ክትእረም ኢኻ። ሓቅነት ተለካ ድማ ሓቂ ምውፅእ ስለ ዘይተርፎ ኣይትሕረቕ። ዓቕሊ ኣብ ስድራ ፍቕሪ እዩ። ዓቕሊ ኣብ ሰብ ክብረት እዩ። ዓቕሊ ምስ ነብስኻ ትብዓት እዩ። ዓቕሊ ምስ ኣምላኽካ ዓወት እዩ። ነዚ ኣሚንካ ዓቃል እምበር ሓራቕ ኣይትኹን። ብዛዕባ ዘሕለፍካዮ ሕማቕ ብዙሕ ነገር ክትዝክር ክትሓርቕ ኖ። ሓንሳብ ሕማቕ የሕሊፍካ ተማሂርካ ኣለኻ። ደጋጊምካ ተዘከርካዮ ንብዓት እዩ ዝስዕረካ። ምኽንያቱ ትጋገ ትእረም ትመሃር ከኣ። ብዛዕባ መጻኢ ብዙሕ ኣይትሕሰብ፣ ምኽንያቱ ብዙሕ ክትፈርሕ ኢኻ። ነዛ ዘለኻዮ ግዜ ግን ብሓጎስ ብስኒት ብዓቕሊ ሕለፋ እሞ ሽዑ ኩሉ ክበርሃልካ እዩ። ኣብ ህይወት ትፍተኖ ፈተና ኣይትሕረቐሉ፣ ንግዜኡ የዕርዕረካ፣ ድሓር ግን የበርትዓካ እዩ። ዘጋጥመካ ጸገም ወይ ክትስዕሮ ወይ ክስዕረካ እዩ። ኣብዚ ኢኻ ኸዓ ሕምቀትካ ወይ ትብዓትካ ተርእየሉ። ምልኩዓት ነገራት ኩሉ ግዜ ጥዑማት ኣይኮኑን፣ ግን እቶም ጥዑማት ነገራት ኩሉ ግዜ ምልኩዓት እዮም። ኣይትሕረቕ፣ ደይኮነለይ እውን ኣይትበል። ምኽንያቱ ኩሉ ነገር ጽቡቕ ክንሓስብ ኣለና። ትፈልጥ ዶ ንምንታይ ኣምላኽ ኣብ መንጎ ጻብዕትና ጋህዲ በለ ቦታታት ፈጢሩ? ምኽንያቱ ናተይ ትብሎ ሰብ ወይ ናተይ ትብላ ሰብ ሓደ መዓልቲ መጺኦም ክመልእዎ ስለ ዝኾኑ፣ ጎደሎ ናትካ እውን ክሽፍኑ ስለ ዝኾኑ እዩ። ኣይትሕረቕ። ኣምላኽ ንኹላትና ዝሓዘልና ኣለዎ። እቲ ልክዕ ግዜን ሰዓትን ብዓቕሊ ንጸበ። ነገቲቭ ኣተሓሳስባ ሕርቃን እምበር ሓጎስ ኣየምጸልካን። ንነብስኻ ምስ ካልኦት ኣይተመሳስላ ወይ ኣይተወዳድራ። ምኽንያቱ ንሶም እንታይ የሕሊፎም ኣይትፈልጥን ኢኻ። ነብስኻ ምስ ካልኦት ከተወዳድር ከተመሳስል ተጀሚርካ ብጀካ ሕርቃን ካልእ ኣይተምጽእን ኢኻ። እንተ ደኣ ፖዚቲቭ ክትሓስብ ዘይትኽእል እንተ ደኣ ኾንካ ሱቕ ከኣላ። ምኽንያቱ ሓሪቕካ ተውፅኦም ነገራት ትገብሮም ነገራት ክርስዑ ስለ ዘይክእሉ። ንዘይርዳእካ ሰብ ከተረድእ ብዙሕ ግዜ ኣይትሕረቕ። ምኽንያቱ ሓንሳብ ስኻ ደይትፈትሖም ነገራት ግዜ ስለ ዝፈትሖም ኩሉ ግዜ ንግዜ ግደፈሉ። ኩሉ ነገር ምስ ተረድኦም ክመጹኻ እዮም። በቶም ንዓኻ ዝሓምዩ ኣይትሕረቕ። ምኽንያቱ ብድሕሪኻ ኮይኖም ምሕማዮም እውን ምኽንያት ኣለዎ። ንሱ ድማ እቲ ዝበጻሕካዮ ስለ ዘይበጽሕዎ እዩ። ንምንታይ ዘይበጽሕዎ? ምኽንያቱ ብድሕሪ ሰብ ኮይኖም ክሓምዩ ግዜኦም ስለ ዘቃጸልዎ እዩ። ግዜኻ ኣይምለስን እዩ። ክትሓርቕ ምንባር ማለት ባዕልኻ ስሚ ሰቲኻስ ካልእ ሰብ ክመውት ምጽባይ ጥራይ እዩ። ሕርቃን ማለት ስምዒት ኮይኑ ቅድሚ ርእስኻ ምሕሳቡ ኣፍካን ተግባርካን ክቕልጥፈካ ከሎ እዩ። ሕርቃን ዝኾነ ነገር ከፍትሕ ኣይክእልን እዩ፣ ግን ኩሉ ነገር ከፍርስ ይኽእል እዩ። ኣይትሕረቕ፣ ዓቃል ኩን።